ሰላም ክቡራት ተኸታተልቲ፣ ኣብ ናይ ሎሚ መደብ ሒዘልኩም መፅየ ዘለኹ መደብ ሓንቲ ጓል ኣንስተይቲ ናይ ትዛረበካ ቃላት ሳይኮሎጂካዊ ትርጓሜ እየ ክዝርዝረልኩም። እዛ ቪድዮ ድማ ደቂ ኣንስትዮ ከምዚ እንድሕር ዝብላኹም ኮይነን ካብ ሕዚ ንደሓር እውን ከምዚ ምስ ዝብላኹም ትርጉሙ ብቐሊሉ ንምፍላጥን ምስ ምሳኹም ዘይትኸይድ ጓል ኣንስተይቲ ድማ ግዜኹምን ጉልበትኩምን ንኸይተጥፍኡ እዛ ቪድዮ ትሕግዘኩም። ሓንቲ ጓል ኣንስተይቲ ዝተፈላለየ መደናገሪ ኣጉል ተስፋታት ትህበካ እሞ ንስኻ ድማ ኣሚንካያ ኣብ ትጽበየሉ መወዳእቱ ሕማቕ ኣብ ዝኸውን ብቐሊሉ ክትጉዳእ ልብኻ ክትስበር ትኽእል። ጎበዝ ተኾይንካ ግን እዚ ነገራት ፈሊጥካ ቀዲምካ ካብ ከምዚ ዓይነት ደቂ ኣንስትዮ ርሒቕካ ህይወትካ ብጽቡቕ ክትመርሕ ይሕግዘካ። እስኪ እቶም ነጥብታት ሓደ ብሓደ ንርኣዮም። ሕዚ ንፍቕሪ ድልውቲ ኣይኮንኩን። ሓንቲ ጓል ኣንስተይቲ ከምዚ ክትብለካ ከላ ክሳብ ንፍቕሪ ድልውቲ ትኸውን ኢልካ ክትጽበያ የብልካን ወይ ኣይትጸበያ። ሓንቲ ጓል ኣንስተይቲ ንፍቕሪ ሓቲትካያ ሕዚ ንፍቕሪ ድልውቲ ኣይኮንኩን ክትብለካ ተላ ግልጺ ብዝኾነ ቋንቋ ኣነ ንዓኻ ኣየፍቅረካን ማለት እዩ። ስለዚ እቲ ዝበለጸ ክትገብሮ ዘለካ ነገር እንታይ እዩ? ነዛ ሰብ እዚኣ ክትጽበ ግዜኻ ኣይተጥፍእ። ነዛ ሰብ እዚኣ ክትጽበ ጉልበትካ ኣይተድክም። ሎሚ ጽባሕ ወይ እውን ሓደ መዓልቲ ድልውቲ ክሳብ ትኸውን እናበልካ ግዜኻን ጉልበትካን ኣይተባኽን። እቲ ሓቂ እንታይ እዩ? ኣይፈተወትካን። ብዓይኒ ፍቕሪ ኣይረኣየትካን። ምሳኻ ክትነብር ኣይደለየትን። ርግጽ ኮይንካ ምዝራብ ዝከኣል ሓንቲ ጓል ኣንስተይቲ ንሓደ ወዲ እንድሕር ተፍቅሮ ኮይና ፈጺማ ንፍቕሪ ድልውቲ ኣይኮንኩን ዝብል ቃል ኣይተውጽእን እያ። ስለዚ መብዛሕትኡ ወዲ ተባዕታይ በዚ ቃል ብጣዕሚ እዩ ዝሽወድ። ሎሚ ድልውቲ ተዘይኮነት ሓደ መዓልቲ ድልውቲ ክትከውን እያ፣ ሓደ መዓልቲ ክትሓስበኒ ትኽእል እያ እናበለ ነብሱ ዝሽውድ ብዙሕ እዩ። ስለዚ ሕዚ ንፍቕሪ ድልውቲ ኣይኮንኩን ወይ እውን ንስኻ ደኣ እንታይ ይወጸካ እንታይ እሞ ኣብ ዘይግዚኡ እንደሞ ኮይኑ እናበለት ክተደናግረካ ትኽእል እያ። ብርግጽ ግን እዛ ሰብ እዚኣ ንዓኻ ትኸውን ሰብ ኣይኮነትን። ግደፋ። ካልኣይ፣ ሓንቲ ጓል ኣንስተይቲ ብስራሕ እኮ እየ ተጨናኒቐ፣ ስራሕ እኮ እዩ በዚሑኒ ቀንዩ እናበለት ተመኽንየልካ እንተኾይና፣ እዚ ማለት ንስኻ ግዜ ሂብካ ክትድውለላ ተለኻ ዘይትምልሰልካ ወይ እውን ምሳኻ ወግዒ ሰልችይዋ ከይደወለትልካ ወይ ከይረኸበትካ ትቕኒ እሞ ደሓር ቢዚ እኮ እየ እናኾንኩ ስራሕ እዩ እናበዝሐኒ እናበለት ተመኽኒ። ርግጸኛ ኮይንካ ምዝራብ ዝከኣል ሓንቲ ጓል ኣንስተይቲ ሰሙናት ወይ ኣዋርሕ ጠፊኣ ቀንያ ደሓር ተመሊሳ ስራሕ እዩ እናበዝሐኒ ቢዚ ኮይነ ቀንየ እንተኢላትካ ክትኣምና የብልካን። ሓደ ዘፍቅረካ ወይ ዝግደሰልካ ሰብ ንዓኻ ንምርካብ ኣይጽግሞን እዩ። ግዜ ኣይስእነልካን። ንዓኻ ንምርካብ ድማ ኩሉ ግዜ ግዜ እዩ ዘመቻቹ። ሓንቲ ጓል ኣንስተይቲ ከምዚ ኢላ ክትሕስወካ ከላ እዝኒ ኣይትሃባ። ኣባኻ ዘለዋ ንዕቀት እዩ ዘርኢ። ሓደ ሰብ ዝሽውደካ ዓሻ ኢሉ ስለ ዝሓስበካ እዩ። ስለዚ ከምዚ ዓይነት ሰብ ካብ ጎንኻ ኣርሕቕ። ማንም ሰብ ክንዲ ዝኾነ ቢዚ ይኹን፣ ክንዲ ዝበዝሐ ስራሕ ይብዝሓዮ፣ ነቶም ዝግደሰሎም ሰባት ይጠቕሙኒ እዮም ዝበሎም ሰባትን ይረኽቦም እዩ። ግዜ ኣይስእነሎምን። ንዓኻ እውን ከምኡ ግዜ ዘይህበካ እንተኾይኑ ድማ ኣይግደሰልካን ወይ እውን ይጠቕመኒ ኢሉ ስለ ዘይሓስበካ እዩ። ስለዚ ሓንቲ ጓል ኣንስተይቲ ካብ ልባ ተፍቅረካ እንተኾይና ኣብ ስራሕ ነይረ ኮይነ ዝቕጽል መዓልታት ሰሙናት ቢዚ እየ ክረኽበካ ኣይክእልን እናበለት ኣይተመኽንን እያ። እኳ ደኣስ ኩሉ ግዜ ንዓኻ ትረኽበሉ ግዜ ተመቻቹ። ሳልሳይ፣ ከም መሓዛይ እየ ዝርእየካ እንተኢላትካ፣ ሓንቲ ጓል ኣንስተይቲ ብዓይኒ ፍቕሪ ዘይትጥምተካ እንተኾይና፣ ግን ከኣ ምሕዝነትኩም ክብተኽ ዘይትደልዮ እንተኾይና፣ ብምሕዝነት ተገድሳ ዓይነት ሰብ እንተኾይንካ ከምዚ ክትብለካ ትኽእል። ራብዓይ፣ ንስኻ ደኣ እንታይ ወጸካ ግን ኣነ ንዓኻ ዝኸውን ሰብ ኣይኮንኩን እንተኢላትካ፣ ንስኻ ከም ጽቡቕ ንዓኻ ዘለዋ ክብሪ መግለጺ ክመስለካ ይኽእል እዩ። ነዚ ከም ክብሪ ቆጺርካ ሓደ መዓልቲ ክትምለሰኒ እያ እናበልካ ዓርስኻ ክትሽውድ የብልካን። ብዙሕ መደናገሪ ተስፋ ዝህብ ዝመስል ኣዘራርባታት፣ ንኣብነት ንስኻ እኮ ታይ ይወጸካ ግን ሕዚ ኣይከውንን ወይ ካልእ መመኽነይታታት፣ እዚ ግልጺ ብዝኾነ ቋንቋ ኣይፈተኹኻን ማለት እዩ። ስለዚ ነዛ ሰብ ክትጽበ ወይ እውን ኣመለኻኽታ ክትቅይር ግዜ ኣይትውሰድ። ኣይደለየትካን ኣይደልየካን ክሳብ ትብለካ ብግልጺ ወይ እውን ልብኻ ከይተጎዳእኻ ካብዛ ሰብ እዚኣ ርሓቕ። ሓምሻይ፣ እዚ ሰሙን ኣይጥዕመንን ብስራሕ ቢዚ እየ ትብለካ እንተኾይና፣ ንሕና ደቂ ሰባት ንዘገድስና ይጠቕመና እዩ ንዝበልናዮ ሰብ ከም ዝገበርና ጌርና ኣጠዓዒምና ንረኽቦ ኢና። ስለዚ ሓንቲ ጓል ኣንስተይቲ ንራኸብ ኢልካያ መመኽነይታታት ትድርድረልካ እንተኾይና ምሳኻ ግዜ ከተሕልፍ ኣይደለየትን። ኣይትእመና፣ ኣይትተዓሾ። እዚ ማለተይ ሓደ ሓደ ግዜ ኣይጥዕመንን ክትብለካ ኣይትኽእልን ማለት ኣይኮነን። ተደጋጋሚ እንተኢላትካ ግን ክትርዳእ ኣለካ። ምስ ዘይትግደሰልካ ሰብ ግዜኻ ክተጥፍእን ክትደክምን የብልካን። ክትረኽባ ደሊኻ፣ ኣብዚ ሰሙን ከምዚ ስራሕ ኣለኒ፣ ኣብዚ ወርሒ ቢዚ እየ እናበለት መመኽነያታት ትድርድረልካ እንተኾይና፣ ክትራኸቡ ኣብ ዝሓሰብኩምሉ መዓልቲ ኣብ መጨረሻ ሰዓት ኣይጥዕመንን እዩ እናበለት ተደጋጋሚ መመኽነያታት ትድርድረልካ እንተኾይና፣ እዛ ሰብ እዚኣ ኣይተድልየካን። እዛ ሰብ እዚኣ ዘይኮነ ተስፋ ትህበካ። ንስኻ ድማ ሎሚ ተዘይኮነ ጽባሕ፣ ኣብዚ ወርሒ ተዘይኮነ ቀጻሊ ክትመጸኒ ወይ ክንራኸብ ኢና እናበልካ ምስ ዘይተፍቅረካ ጓል ኣንስተይቲ ተጸሚድካ ኣይትንበር። ሻድሻይ፣ ንሳ ትዛረቦ ዘይብላ፣ ምንም ዘይተዋግዐካ ተኾይና፣ እንድሕር ተፍቅረካ ኮይና ክተዋግዓካ፣ ምሳኻ ክትከውን ግዜ ክተሕልፍ እውን ደስ ይብላ። ሰሙን ወይ ወርሒ ዝኣክል ምንም ዘይትብለካ፣ ዘይተዋግዓካ፣ ዘይትድውለልካ እንተኾይና፣ መመኽነያታት ትድርድረልካ እንተኾይና፣ ዘይተፍቅረካ ምዃና ወይ እውን ክትርሕቐካ ምዃና እትርድኣሉ መንገዲ እዩ። ስለዚ ቀዲምካ እዚ ተረዳእዮ። እምበኣርከስ ክቡራት ተኸታተልተይ፣ በዚ ሎሚ ዘቕረብኩልኩም ሓሳብ ኣብ ጎንኹም ዘላ ጓል ኣንስተይቲ ከምኡ እውን መሓዙትኩም ክትርድኡ ክኢልኩም ክትኮኑ ተስፋ ይገብር። ቀጻሊ ምትብባዕኩም ኣይፈለየኒ። ንቻነለይ ሳብስክራይብ፣ ላይክ ምግባር እውን ኣይትረስዑ። ከምኡ እውን ኣብዛ ቪድዮ ዘለኩም ሓሳብ ኮመንት ጸሓፉለይ። ዝቕጽል ሰሙን ብኻልእ መደብ ክሳብ ንራኸብ ሰላም ሰሰናዩ ንዓኹም።